ሰላማት፣ ከመይ ቀኒኹም? ምሳኹም ዘለኹ ሃገር እየ። ሎማዓንቲ ድማ ተመሊሰኩም ኣለኹ። ኣብ ዝሓለፈ ሰሙን ብሰንኪ ቴክኒካዊ ጸገም መደብ ክንፍኑ ኣይከኣልናን ወይ ክፍኑ ኣይከኣልኩን። ኣብዚ ናይ ሎማዓንቲ እንገብሮ ትምህርቲ ድማኒ ብዛዕባ ወይ ድማ እንሪኦ ትምህርቲ ብዛዕባ ኣክቲቫ ከምኡ ድማኒ ፓሲቫ ቨርብ ዝብሉ ኢና ክንርኢ። እዚ ድማኒ ንጡፋትን ዘይንጡፋትን ዝበሃሉ ግስታት ማለት እዩ። ኣብዚ ናይ ሎማዓንቲ እንሪኦ ትምህርቲ ነቶም ኣብ ኮሽ D፣ C ከምኡ ድማኒ ኣብቲ vuxenutbildning ወይ ድማኒ grundskola ዘለኹም ንዓኻትኩም ሓጋዚ ክኸውን እዩ ኢለ ይኣምን። ስለዚ ጽቡቕ ምክትታል። ኦኬ፣ እዚ ፓሲቫ ወይ ድማኒ ኣክቲቫ ቨርብ ዝበልናዮ ሕጂ ንምንታይ እዩ ምፍላጡ ዘድልየና? ወይ እዚኦም ንጡፋትን ዘይንጡፋትን ዝበሃሉ ግስታት ኢልና ከም ኣርእስቲ ኣምፂናዮም ዘለና ምፍላጦም ስለምንታይ የድልየና? Om man kan aktiva och passiva verb får man varierat språk när man skriver och pratar. ንጡፋትን ዘይንጡፋትን ግስታት ምፍላጥ ብዝተፈላለዩ ኣገባብ ንኽንጽሕፍን ንኽንዛረብን ስፍሕ ዝበለ ኣፍልጦ ወይ ድማ ብዝተፈላለየ ኣገባብ እናቐያየርና፣ ሓሳባት እናቐያየርና ወይ ድማ እቲ ኣገባብ ኣጠቓቕማ ናይ ግራመር እናቐያየርና ክንዛረብ ሃብታም ዝኾነ ናይ ኣፍልጦ ምእንታን ንኽህልወና ይሕግዘና ማለት እዩ። ካብ ብሓንቲ ኣገባብ ጥራሕ ንፈልጥ ብዝተፈላለየ ኣገባብ ክንዛረብ ወይ እውን ክንጽሕፍ ይሕግዘና ማለት እዩ። ብሓደ ኣገባብ ጥራሕ እንድሕር ትጽሕፍ ኮንካ ኩሉ ግዜ ወይ ድማ ትዛረብ እንተ ኮንካ ምናልባት ኣሰልቻዊ ክኸውን ይኽእል እዩ። ስለዚ ንኸምኡ እዩ እቲ ዕላማ ናይዚ ሎማዓንቲ ኣምጽዮ ዘለኹ መደብ ኣገዳሲ ኮይኑ ዝተረኣየኒ ማለት እዩ። ኣክቲቭ ወይ ድማ ንጡፍ። እዚ ኣክቲቭ ዝበሃል እንታይ ማለት ምዃኑ ቅድም ክንሪኦ ኢና። En aktiv sats beskriver ett subjekt som utför en handling. ሓደ ኣክቲቭ ዝበሃል ምሉእ ሓሳብ ወይ ድማ ንጡፍ እዩ ኢልና እንሪኦ ሓሳብ፣ ምሉእ ሓሳብ መብዛሕትኡ ግዜ ሓደ ልሙድ ዝኾነ ዓይነት ኣጸሓሕፋ ወይ ኣዘራርባ እዩ። ከም ሓድሽ ኮንካ ሓድሽ ቋንቋ ሽወደን ኣብ ትመሃረሉ እዋን መብዛሕትኡ እዋን ኣክቲቭ ዝኾነ ዓይነት ኣዘራርባ ኢኻ ትዛረብ ማለት እዩ። ኣዝዩ ድማ ብጣዕሚ ልሙድ እዩ ማለት እዩ። እዚ ማለት ድማ እቲ ፈጻሚ ኣካል ኣብ ቅድሚት ክመጽእ እንከሎ ማለት እዩ። ፈጻሚ ኣካል jag ክኸውን ይኽእል፣ han ክኸውን ይኽእል፣ hon ክትኸውን ይኽእል። እቲ ንሓደ ነገር ነቲ ግሲ ዝፍጽሞ ዘሎ ሰብ ማለት እዩ፣ ሰብ እንድሕር ኮይኑ ማለት እዩ። ንኣብነት han stänger dörren፣ ንሱ ነቲ ማዕጾ ዓጽዎ። Han ንሱ እዩ። ስለዚ እቲ ነቲ ግሲ ዝፍጽሞ ዘሎ ንሱ እዩ። ኣብ ቅድሚት ድማ ኣምጺና ኣለና፣ ብድሕሪኡ ናብ ግሲ ከድና ማለት እዩ። ስለዚ እዚ እንታይ እዩ ዝኸውን ዘሎ ማለት እዩ? ኣክቲቭ ዓይነት ወይ ድማ ንጡፍ ዝኾነ ዓይነት ኣዘራርባ ኸውን ማለት እዩ። ኣዝዩ ድማ ልሙድ እዩ። እሞ ኸ ደኣ እቲ ፓሲቭ ደኣ ከመይ ማለት እዩ? ወይ ድማ እቲ ዘይንጡፍ ዓይነት ኣገባብ ኣጸሓሕፋ ወይ ኣዘራርባ ድማ ከመይ ማለት እዩ? እሱ ድማ ክንሪኦ ኢና። Passiv sats är en kommunikation där det som blir utsatt för en handling blir subjekt. ኣብዚ ድማኒ ካብቲ ንጡፍ ወይ ድማ ኣክቲቭ ዝበሃል ዝፈልዮ ነገር እንድሕር ሃልዩ እንታይ እዩ? እቲ ፈጻሚ ኣካል ኣብ ቅድሚት ዘይክመጽእ ይኽእል እዩ። ንኣብነት ኣብታ ኣክቲቭ ዘላ ኣብ ላዕሊ እንድሕር ርኢናያ han ንሱ ንጡፍ ነይሩ፣ እቲ ፈጻማይ ኣካል ንሱ ኣብ ቅድሚት መጺኡ። ኣብዛ ካልኣይቲ ግን ክንሪኣ ኢና። Dörren stängs፣ እቲ ማዕጾ ተዓጽዩ። ስለዚ እቲ ፈጻሚ dörren ማዕጾ ፈጻሚ ኣይኮነን። እንታይ ደኣ ግዳይ ወይ ድማ ሓደ ኣብ ልዕሊኡ ሓደ ፈጻሚ ኣለዎ። ሕጂ እንታይ ኢና ኢልና ዘለና ማለት እዩ? Dörren stängs። እታ S ብድሕሪ G ወይ ድማ ብድሕሪ ብእንግሊሽ ድማ G ዘላ እሳ ምልክት ናይ ፓሲቭነት ወይ ድማ ዘይንጡፍነት እያ ትሕብረና ማለት እዩ። ጽንሕ ኢልና ክንሪኦ ኢና ኣብነታት እንዳሃብና፣ ግን ሓንቲ ነገር ከዘኻኽራ ዝደሊ እታ S ቨርብ S ክነእትወሎም ከለና ምልክት ናይ ዘይንጡፍ ማለት እዩ። ስለዚ dörren stängs፣ እቲ ማዕጾ ተዓጽዩ። ብመን እዩ ተዓጽዩ ከተእትወሉ ትኽእል ኢኻ፣ ኣጀንት ጌርካ ማለት እዩ። ግን እቲ ማዕጾ ተዓጽዩ፣ ብሓደ ሰብ ተዓጽዩ ከም ዘሎ ርዱእ እዩ። እንድሕር dörren stänger ኢለዮ፣ እቲ ማዕጾ ፈጻሚ ይኸውን ኣሎ ማለት እዩ። ሓደ ማዕጾስ ንሓደ ነገር ዓፅዎ ኣሎ ማለት እዩ። ማዕፆ ባዕሉ ክዓፁ ኣይክእልን እዩ ብሓደ ሰብ ተለይተገይሩ ማለት እዩ። ስለዚ stängs ክትብል ከለና እቲ ቀዳማይ መፂኡ ዘሎ ሙሉእ ሓሳብ ወይ ድማ ይቕሬታ እቲ ቃል dörren ማለት እዩ። እሱ ይኮነን እቲ ፈፃሚ ኣካል፣ እሱ ፈፃሚ ይኮነን ኢና ንብል ዘለና ማለት እዩ። S ክንውስኽ እንከለና ኣብታ ቀዳመይቲ ዘላ ኣብ ላዕሊ ኣብ ንጡፍ ዘላ ግን stänger እንድሕር ርኢናያ han stänger፣ እቲ han ንሱ እዩ ተፈፃማይ ማለት እዩ። ምክንያቱ S የብልናን፣ ቨርብ ከም ዘለዎ ኣብ ፕሬሰንስ ወይ ኣብ ህልዊ ኣምፂና ኣለና። ስለዚ ንሱ እዩ ትገባራይ ወይ ድማ ንሱ እዩ ተፈፃማይ። ኣብታ ካልኣይቲ ግን dörren stängs ክንብል ከለና እቲ ማዕፆ ተዓፅዩ ኣሎ። ብመን? ብካልእ ሰብ ክኸውን ይኽእል፣ ብሓደ ወዲ ክኸውን ይኽእል፣ ብኣይ ክኸውን ይኽእል፣ ብካልእ ክኸውን ይኽእል ማለት እዩ። Aktiva ወይ ድማ ንጡፋት። ኣብዚ እንሪኦ ሕጂ እቶም aktiva ዝኾኑ ሙሉኣት ሓሳባት ወይ ድማ meningar ኢና ክንርኢ። ትፍልልዩ ካብቶም passiva ምንታን ክንሪኦ። ኣብዚ ድማኒ ኣርባዕተ ዝኾና ኤክሳምፕል ክንርኢ ኢና፣ ኣርባዕተ ዝኾና ኣብነታት ክንርኢ ኢና፣ እቲ ፍልልያቱ ክንፈልጦ ምንታን ካብቲ passiva። ፀኒሕልና ድማኒ እቶም ዘይንጡፋት ወይ ድማ passiva ዝኾኑ ሙሉኣት ሓሳባት ገለ ክንርኢ ኢና ማለት እዩ። Jag lagar mat. Jag lagar mat. ኣነ መግቢ ይሰርሕ ኣለኹ። እዚ ሕጂ ፓሲቭ ዝኾነ ወይ ድማ ይቕሬታ ኣክቲቭ ዝኾነ ሓሳብ እዩ። ምክንያቱም እቲ ፈፃሚ ኣካል ኣብ ቅድሚት መፂኡ ኣሎ። እቲ mat ኣይኮነን ኣብ ቅድሚት መፂኡ። Mat ኣብ ቅድሚት ኣምፂኻ እውን ክዝረብ ስለ ዝኽእል ኢና ከምኡ ንብል ዘለና። ብኻልእ ኣገባብ ብፓሲቭ ፎርም እንድሕር ጌርካ ማለት እዩ። Hon planerar festen. Hon planerar festen. ንሳ ፌስታ ትምድብ ኣላ። እሳ እታ መዳቢት፣ እሳ እታ ትፍፅም ዘላ ንቡር ዝኾነ ወይ ድማ ልሙድ ዝኾነ ኣክቲቭ፣ ሓደ ካብቶም aktiva ንጡፋት ዝኾኑ እዩ ዓይነት ኣዘራርባ እዩ እውን እዚ። ምክንያቱም እቲ ገባራይ ኣብ ቅድሚት መፂኡ ኣሎ ማለት እዩ፣ እቲ ፈፃሚ ኣካል ማለት እዩ። Hon öppnar dörren. Hon öppnar dörren. Hon öppnar dörren. ንሳ ማዕፆ ትዓፁ ኣላ። ምክንያቱ ንሳ እያ እታ ማዕፆ ትዓፅዎ ዘላ። ብኣ ድማ ጀሚርና ኣለና። ስለዚ ልሙድ ዝኾነ ኣክቲቭ ወይ ድማ ንጡፍ ዝኾነ ዓይነት ኣገባብ እዩ እዚ እውን። Han målar båten. Han målar båten. ንሱ ነታ መርከብ ወይ ድማ ጃልባ ሕብሪ ይለኽያ ኣሎ። እዚ እውን ከምኡ ማለት እዩ። እቲ ነቲ ግሲ ዝፍፅሞ ዘሎ እቲ ሰብ ብኡ ስለ ዝጀመርና ዘለና ወላ ሓንቲ ለውጢ ወይ ድማ ኣክቲቭ ዝኾነ እዩ ማለት እዩ። ስለዚ እቶም aktiva ምናልባት መብዛሕትኡ እዋን ንጥቀመሎም እዮም። ልሙድ ዝኾነ ዓይነት ኣዘራርባ ወይ ኣፀሓሕፋ እዩ ማለት እዩ። ፅንሕ ኢልና ድማ እቲ ፍልልያቱ ንምንታይ ኣምፅኦ ዘለኹ እቶም aktiva ሕጂ ካብቲ ፓሲቭ እንታይ ደኣ ፍልልዩ ንክንፈልጦ ወይ ንክርድኣና ኢለ። ፓሲቭ ወይ ድማ ዘይንጡፍ። ሕጂ እቲ ኣክቲቭ እንታይ ማለት ምዃኑ ርኢናዮ ፀኒሕና። እሱ ኩላህና ንፈልጦ ወይ ድማ እንጥቀመሉ ዓይነት ልሙድ ዝኾነ እንጥቀመሉ ዓይነት ኣገባብ ኣዘራርባ ወይ ኣፀሓሕፋ እዩ። ሕጂ ድማ እቲ ብዙሕ ዘይልሙድ ዝኾነ ግን ከኒ ክንፈልጦ ዝግብኣና ዓይነት ኣገባብ ኣዘራርባን ኣፀሓሕፋን ኢና ንርኢ። ኣክቲቭ ንኣብነት lagar ኣለና። Jag lagar mat ትብል ትኽእል ኢኻ፣ ወይ öppnar, jag öppnar dörren ከም ንፈልጦ ማለት እዩ። ሕጂ እቲ ኣክቲቭ እንድሕር ርኢናዮ lagar ኢልና ኣሎ። Jag lagar mat፣ ኣነ እቲ መግቢ ዝሰርሖ ዘለኹ። Lagas ግን መግቢ ብኣይ ክስራሕ እንከሎ ማለት እዩ። እታ ካልኣይቲ ኣብነት እንድሕር ርኢናያ öppnar ወይ ድማ ኣብ ፓሲቭ ከዓ öppnas። እንታይ ማለትና ኢና ግን öppnar ወይ ድማ öppnas? እንታይ እዩ ከትፍልልዩ? እወ፣ jag öppnar dörren፣ ኣነ ነቲ ማዕፆ ክኸፍቶ እንከለኹ እየ። ኣነ ነቲ ማዕፆ ይኸፍቶ ኣለኹ። Dörren öppnas። ሕጂ ግን ኣብ ክንዲ ብኣነ ዝጅምር ብማዕፆ ጀሚረ ማለት እዩ። ማዕጾ ይኽፈት ኣሎ። ሓደ ንዕኡ ዝገብሮ ኣለዎ። ነቲ ማዕጾ ዝኸፍቶ ኣካል ኣሎ፣ ኣይመፀን ኣሎ። ሕጂ ከነእትዎ ንኽእል ኢና እንድሕር ደሊና። እንተዘይደሊና ድማ dörren öppnas ኢልና እውን ክንውድእ ንኽእል ኢና። እቲ ማዕጾ ይኽፈት ኣሎ። መን እዩ ዝኸፍቶ ብዘይገድስ ማለት እዩ። ርዱእ እዩ ኣብኡ እንከሎ ሓደ ሰብ ዝኸፍቶ ከም ዘለዎ፣ ግን ንሱ ድዩ ንሳ ድያ ኣነ ድየ ምናልባት ደይ ክንነግር ንኽእል ኢና። ክንነግር እውን ንኽእል ኢና እንድሕር ደሊና ማለት እዩ። እንድሕር ክንነግር ደሊና ሓደ እንጥቀመሉ ኣሎ። ብድሕሪ dörren öppnas ምስ በልና እንጥቀመሉ ኣሎ። እዚ ድማኒ ኣጀንት ወይ ድማ ወኪል ወይ ድማ ተፈጻሚ ጉዳይ ንኸነእትዎ እንጥቀመሉ ማለት እዩ። ወኪል ማለት ድማኒ እቲ ገባራይ ፈጻማይ ነቲ ማዕጾ ዝኸፍቶ ዘሎ ከነእትዎ እንድሕር ደሊና፣ እቲ ሰብ ክንነግር እንድሕር ደሊና av ነእቱ ማለት እዩ። S ምስ ኣእተና av ነእቱ። ብ ብትግርኛ ቃል ብቃሉ እንታይ ብ ማለት እዩ። ስለዚ እቲ ማዕጾ ብመን እዩ ክኽፈት ንነግር ሽዑ። ንኣብነት dörren öppnas av ማርኮስ ንብል ንኽእል ማለት እዩ። ከምዚ ማዕጾ ንሪኦ ዘለና፣ ኣብዚ ስእሊ ንሪኦ ዘለና እቲ ማዕጾ ብማርኮስ ክኽፈት ኣሎ ማለት እዩ። ሕጂ እቲ ትርጉም እንድሕር ርኢናዮ ዳርጋ ተመሳሳሊ እዩ ወይ ድማ ሓደ እዩ እቲ ትርጉም። Dörren öppnas እቲ ማዕጾስ ይኽፈት ኣሎ ብሓደ ፈጻሚ ኣካል ማለት እዩ። እሱ ድማ ማርኮስ ክኸውን ይኽእል፣ ኣነ ክኸውን ይኽእል። ኣብቲ ሓደ እንድሕር ርኢናዮ ድማ ማርኮስ öppnar dörren ወይ ድማ jag öppnar dörren ትብል ማለት እዩ። ስለዚ ሓደ ዓይነት ትርጉም እንከሎስኒ ግን ፍልይ ዝበለ ዓይነት ኣገባብ ኣዘራርባ ወይ ኣፀሓሕፋ እውን ክትጥቀም ትኽእል ኢኻ ማለት እዩ። ካልእ ኣብነታት እውን ክንርኢ ኢና ዝያዳ ክበርሃልና ምእንታን። Några exempel, ገለገለ ኣብነታት። Lia städar rummet. Lia städar rummet. ሊያ ነቲ ክፍሊ ተፅርዮ ኣላ። እዚ ሕጂ እንታይ እያ ትብሉ ንስኹም? ንጡፍ እዩ እዚ፣ ምክንያቱም ኣክቲቭ ወይ ድማ ልሙድ ዝኾነ ዓይነት ኣዘራርባ እዩ። ምክንያቱም ብሊያ ጀሚርና ኣለና። ሊያ ኸታ ፈጻሚት እያ፣ ብድሕሪኡ ቨርብ ኣምፂና ኣለና ማለት እዩ። ልሙድ ዝኾነ ዓይነት ኣፀሓሕፋ ወይ ኣዘራርባ እዩ ወይ ሙሉእ ሓሳባት እዩ። ስለዚ ኣክቲቭ እዩ። ናብ ፓሲቭ እውን ክንቅይሮ ንኽእል ኢና፣ ናብ ፓሲቭ ፎርም ማለት እዩ። እዚ ድማ እቲ ዝፀሪ ዘሎ መን እዩ? እታ ክፍሊ እያ። ኦኬ፣ ስለዚ ብኣ እውን ክንጅምር ንኽእል ኢና፣ በታ እቲ ግዳይ ዝኸውን ዘሎ ማለት ወይ ድማ እቲ ዘይፈጻሚ ኣካል ብኡ እውን ክንጅምር ንኽእል ኢና ማለት እዩ። ስለዚ rummet städas ንብል ማለት እዩ። ምክንያቱም እታ R ኣውፂና ኣብዚ ግሩፕ ማለት እዩ S ነእትወላ ማለት እዩ። ብድሕሪኡ እንታይ ኢልና? ኣጀንት ወይ ድማ እቲ ወኪል av ክንነግር ማለት እዩ። Av ነእቱ ብ ማለት እዩ። ሊያ፣ rummet städas av ሊያ ኣብ ፓሲቭ ፎርም ምኾን ማለት እዩ፣ ወይ ድማ ኣብቲ ዘይንጡፍ ክንነግር ከለና ማለት እዩ። ስለዚ እቲ ትርጉሙ ሓደ እዩ። ሊያ ነታ ክፍሊ ተፅርያ ኣላ። ኣብቲ ፓሲቭ ከዓኒ እቲ ክፍሊ ወይ ድማ እታ ክፍሊ ብሊያ ትፀሪ ኣላ ወይ ድማ ይፀሪ ኣሎ። ስለዚ ካልእ ዓይነት ኣገባብ ኣጠቓቕማ ተጠቂምና ማለት እዩ። ስለዚ ብከምዚ ኣገባብ ክትጥቀመሉ ትኽእል ኢኻ እቲ ኣክቲቭን ፓሲቭን ቨርብ ዝበሃሉ ማለት እዩ። Sara öppnar dörren. ሳራ ነቲ ማዕጾ ትኸፍቶ ኣላ። እዚ እውን ልሙድ ዝኾነ ንጡፍ ወይ ድማ ኣክቲቭ ሓሳብ እዩ። ናብ ፓሲቭ እንድሕር ክንቅይሮ ደሊና ግን እንታይ ንገብር? እቲ ማዕጾ ኣብ ቅድሚት ከነምጽኦ ንኽእል ኢና። እንድሕር dörren öppnar Sara እንተኢልናዮ፣ dörren እቲ ማዕጾስ ንሳራ ዓጺዋ ማለት እዩ። ክኸውን ከ ኣይክእልን እዩ። ሓደ ማዕጾ ንሓደ ሰብ ክዓጽዎ ኣይክእልን እዩ። ስለዚ dörren ምስ በልና፣ እቲ ማዕጾ ምስ በልና ገለ ለውጥታት ከነምጽእ ንክእል ኣለና። Öppnas፣ እቲ S ምልክት ናይ ፓሲቭ እዩ። ነቲ እዚ ተዘሪቡ ዘሎስ ፓሲቭ እዩ፣ ፈጻሚ ኣይኮነን እዩ ዝብለና ዘሎ፣ እቲ S፣ ምልክት ናይቲ S ማለት እዩ። እንታይ ደኣ ንሱስ ተፈጻማይ እዩ ዝብለና ዘሎ። ንሱስ ኣብ ልዕሊኡ ካልእ ኣለዎ፣ ሓደ ወኪል ኣሎ ካልእ እዩ ዝብለና ዘሎ ማለት እዩ። Av ሳራ። ስለዚ መን እዩ እቲ ፈጻሚ? እቲ መወዳእታ ዘሎ ሳራ እዩ። እዚ ማለት ድማ ልክዕ እቲ ሓሳብ Sara öppnar dörren ማለት እዩ፣ ወይ ድማ ሳራ ነቲ ማዕጾ ትኸፍቶ ኣላ ማለት እዩ፣ ወይ ድማ እቲ ማዕጾ ብሳራ ይኽፈት ኣሎ ንምባል ማለት እዩ። ስለዚ በቲ እቲ ፈጻሚ ኣካል እንድሕር ኣብ ድሕሪት ከተምጽኦ ደሊኻ፣ ብኸምዚ ዓይነት ኣገባብ S ጌርካ እንደገና av ወይ ድማ እቲ ኣጀንት የእቲኻ ክትነግር ትኽእል ኢኻ ማለት እዩ። ካልእ ዓይነት ኣገባብ ኣዘራርባ ወይ ኣጸሓሕፋ ማለት እዩ። Abel tvättar bilen፣ እዚ ኣክቲቭ እዩ፣ ንጡፍ ዓይነት ኣዘራርባ እዩ። ኣቤል ነታ ማኪና ይሓጽባ ኣሎ። እታ ማኪና ብኣቤል ትሕጸብ ኣላ ክንብል ተኾይንና ግን እንታይ ንብል ማለት እዩ? እታ ማኪና ቅድም bilen tvättas av Abel። እንድሕር bilen tvättar Abel ኢለ ስቕ ኢለ ከምቲ ዘለዎ ነቲ ቨርብ ለውጥታት ከይገበርኩ እንድሕር ኣምጽኤ ግን እታ ማኪና ንኣቤል ትሓጽቦ ኣላ ማለት እዩ። Which means ጌጋ ሓሳብ ማለት እዩ። የለን፣ ንሱ ኣይኮነን። ሓንቲ ማኪና ንኣቤል ክትሓጽቦ ኣይትኽእልን እያ ንዑ። ስለዚ እቲ S-ን እቲ av-ን ዝመጽእ ዘሎ ንምንታይ እዩ? ምልክት ናይ ሓደ ሓሳብሲ ዘይንጡፍ ማለት እዩ። ወይ ድማ እቲ ኣቐዲሙ መጺኡ ዘሎ ሓሳብሲ፣ እቲ ኣቐዲሙ መጺኡ ዘሎ ቃል፣ ይቕሬታ፣ እሱ ኣይኮነን እቲ ፈጻሚ፣ እንታይ ደኣ ኣቤል እዩ ፈጻሚ ዝብለና ዘሎ ብተዘዋዋሪ መንገዲ ማለት እዩ። Jag laddar mobilen፣ ኣነ ሞባይለይ ቻርጅ እገብር ኣለኹ ወይ መልእ ኣለኹ ባትሪ። እታ ሞባይል ግን ብኣይ ትምላእ ኣላ ቻርጅ እንድሕር ክትብል ኮንካ ግን mobilen laddas av mig። ምናልባት ኣብ ትግርኛ ከምኡ ንብል ኢና ኣይንብልን፣ እንድዒ፣ ይቕሬታ። Mobilen laddas av mig፣ እታ ሞባይል ብኣይ ትምላእ ኣላ። ኣነ ናብ ቻርጅ ዘእትዋ ዘለኹ ማለት እዩ። ዝያዳ ምእንታን ክበርሃልና፣ ኣብነት፣ ብዝሕ ዝበለ ኣብነት እየ ዝገብር ዘለኹ። ምኽንያቱም ጽቡቅ ገይሩ ክርዳእና፣ ኣብነት ብዙሕ ኣብ ንገብረሉ እዋን ናይ ምርዳእ፣ ጽቡቅ ገይሩ ናይ ምርዳእ ዕድላት ኣሎ ማለት እዩ። Andreas lagar mat። ልክዕ ኣብኣ ኢና ዘለና፣ ኣብታ ከምዛ ቅድሚ ሕጂ ክንብላ ዝጸናሕና። እዚ ፕሬሰንስ እዩ። እቲ ሓሳብ ሕጂ ናይ ህልው እዩ። ከምኡ ድማ ንጡፍ ዝኾነ ዓይነት ኣዘራርባ እዩ። ኣብ ሕሉፍ ከ እንታይ ክንብል ንኽእል ወይ እንታይ ንብል? ኣንድሪያስ ወይ ድማ han lagade maten ንኣብነት፣ ከምኡ እውን ክንብል ንኽእል ኢና። ኣንድሪያስ ነቲ መግቢ ሰሪሕዎ ወይ ገይርዎ፣ ሰሪሕዎ ነቲ መግቢ። እዚ ሕጂ ሕሉፍ እዩ ዝኸውን ዘሎ። ኣብ ሕሉፍ እውን ነቲ ኣክቲቭን ፓሲቭን ጌርና እውን ክንጠውዮ ንኽእል ኢና። ልክዕ ከምቲ ኣብ ህልዊ ንገብሮ ማለት እዩ። ኣብኡ ከዓ እንታይ ንገብር? ንኣብነት preteritum eller dåtid ኣብ ሕሉፍ ናብ ዘይንጡፍ ኢለዮ ኣለኹ። Andreas lagade maten። Andreas lagade maten። እዚ ሕጂ ኣክቲቭ እዩ፣ ግን ከ ሕሉፍ እዩ። ንጡፍ ዝኾነ ኣዘራርባ እዩ፣ ግን ንሕሉፍ ዘመልክት እዩ። ምኽንያቱም lagade ብለና ኣሎ ማለት እዩ። እቲ መግቢ ብኣንድሪያስ ተሰሪሑ ክብል እንድሕር ኮይነ ኸኒ፣ እዚ ሕጂ ልክዕ ከምቲ ንብሎ ዝጸናሕና እንድዩ፣ ግን እታ ፍልልያ እንታይ እያ? ናብ ሕሉፍ ተቐይሩ ጥራሕ ማለት እዩ። እቲ መግቢ ይስራሕ ኣሎን እቲ መግቢ ተሰሪሑን እቲ ቴምፖስ፣ እቲ ግዜ ሓደ ኣይኮነን። ስለዚ maten lagades av Andreas። Maten እቲ መግቢ፣ lagades ተሰሪሑ፣ av ብኣንድሪያስ። ስለዚ ኣብ ሕሉፍ ድማ እንታይ ጌርና ማለት እዩ? ነታ ከምታ ዘላታ ቃል ኣውፂና S እቲናላ ማለት እዩ፣ ኣብዚ ግሩፕ ማለት እዩ። ስለዚ ናብ ሕሉፍ እውን ክቕየር ይከኣል እዩ፣ ብፓሲቭ ማለት፣ ዋላ ኣብ ሕሉፍ ይኹን እቲ ቃልሲ፣ እቲ ንብሎ ሓሳብሲ ናብ ፓሲቭ እውን ክንቅይሮ ንኽእል ኢና ማለት እዩ። Linda lånade boken። ሊንዳ ነታ መጽሓፍ ተለቂሓታ። ኣብ ፓሲቭ ከ እንታይ ይኸውን? ብፓሲቭ እንድሕር ነቲ ሓሳብ ክንቀይራ ደሊና እንታይ፣ ወይ ድማ ብዘይንጡፍ ኣገባብ እንድሕር ክንቀይራ ደሊና ነቲ ሓሳብ ድማ Boken lånades av Linda. እታ መፅሓፍ ብሊንዳ ተወሲዳ ወይ ድማ ተለቂሓ ማለት እዩ። Barnet åt maten. እታ ህፃን ወይ እቲ ህፃን ነቲ መግቢ በሊዕዎ ወይ ድማ በሊዓቶ። Maten åts av barnet. እቲ መግቢ በታ ህፃን ወይ ድማ በቲ ህፃን ተበሊዑ ድማ ትብል ትኽእል ኢኻ ማለት እዩ። ዋላ በቲ መግቢ እውን ክትጅምር ትኽእል ኢኻ። በቲ ህፃን ወይ ድማ ብስም እውን ክትጅምር ትኽእል ኢኻ ማለት እዩ። ግን እቲ ለውጥታት ኣብ ናይ ኣጀንትን እቲ ኤስን ግን ክትሓስበሉ ኣለካ እንድሕር በቲ ስም ዘይጀሚርካ ወይ ድማ በቲ ፈፃሚ ኣካል፣ ይቕሬታ፣ በቲ ፈፃሚ ኣካል ተዘይጀሚርካ ማለት እዩ። Hjälpverb ተሓጋጋዚ ግሲ ኣብ እትጥቀመሉ እዋን እውን ናብ ፓሲቭ ክትቅይሮ እውን ይከኣል እዩ። ንኣብነት Chauffören måste stänga dörren. እቲ ዘዋሪ ማኪና ወይ እቲ ኣውቲስታ ነቲ ማዕፆ ክዓፅዎ ኣለዎ ኢና ንብል ዘለና። ግድነት ማለት እዩ፣ måste ስለ ዘሎ። ኣብ ፓሲቭ ከ እንታይ ክንገብር ንኽእል? Dörren måste stängas av chauffören. ሕጂ እንታይ ጌርና? ነቲ ከምቲ ኣቐዲምና ጌርናዮ ዝፀናሕና እቲ ፈፃሚ ዘይኮነስ እቲ ግዳይ ዝኾን ዘሎ ወይ ድማ ማዕፆ እሱ ኣብ ቅድሚት ኣምፂና måste እቲ hjälpverb ወይ ድማ ተሓጋጋዚ ግሲ ኣብኡ ኣምፂና ልክዕ ከምታ ደላታ ነታ ቨርብ ወይ ድማ ነታ ግሲ ጥራሕ ኤስ ወሲኽና ኣጀንት ብድሕሪኡ እቲና av ማለት እዩ። ክንቅይሮ ንኽእል ኢና ወይ ድማ ብኸምኡ ኣገባብ እውን ክንዛረብ ክንፅሕፍ ንኽእል ኢና። Dörren måste stängas av chauffören. እቲ ማዕፆ በቲ ኣውቲስታ ክዕፆ ኣለዎ ንብል ኣለና ማለት እዩ። ኣክቲቫ ከምኡ ድማ ፓሲቫ ዝኾኑ ገለገለ ቨርባት ወይ ድማ ግስታት ክንርኢ ኢና ሕጂ። ኣክቲቫ lagar፣ ኣብ ፓሲቭ ድማ lagas። Spelar ኣብ ኣክቲቭ፣ spelas ኣብ ፓሲቭ። Öppnar ኣብ ኣክቲቭ፣ öppnas ኣብ ፓሲቭ። Kör ኣብ ኣክቲቫ፣ körs ኣብ ፓሲቫ። Lånar ኣብ ኣክቲቫ፣ lånas ድማ ኣብ ፓሲቫ ወይ ድማ ኣብቲ ዘይንጡፋት ማለት እዩ። ስለዚ እዞም ብፀጋም ዘለዉ እቶም ንጡፋት መብዛሕትኡ እዋን ንጥቀመሎም፣ እቶም ፓሲቫ ድማ እቶም ዘይንጡፋት ብግዳይ ወይ ድማ በቶም ብፈፃሚ ኣካል ኣብ ዘይንጅምረሉ እዋን ዓይነት ኣሰራርሓ ወይ ድማ ኣዘራርባ ኣገባብ ኣጠቓቕማ እዩ፣ ከምቲ ኣቐዲምና ክንሪኦ ዝፀናሕና ማለት እዩ። ኣብ መወዳእታ Testa dig ወይ ድማ ነብስኻ ፈትና ድብል መደብ እዩ ዘለና። እዚ ድማ ባዕልኻ ፓውዝ ክትገብራ ትኽእል ኢኻ ነታ ቪድዮ፣ ጠጠው ከተብላ ትኽእል ኢኻ። ጠጠው ኣቢልካ ድማ ነዚአን ክትርእየን ትኽእል ኢኻ፣ ነብስኻ ክትፍትሻ ማለት እዩ። ብከምዚ ኣገባብ ከ ክዛረብ እኽእል ድየ፣ ብከምዚ ኣገባብ ከ ክፅሕፍ እኽእል ድየ ኢልካ ትፍትና ማለት እዩ። እቲ ፅቡቕ ነገሩ ልክዕ ኣብ ትግርኛ ከምኡ ዓይነት ኣጠቓቕማ ኣለና። ልክዕ ብትኽክል እኳ ልክዕ ከምቲ ብትግርኛ ንቕይሮ ተዘይኮነ ግን ንምርድኡ ቅልል ይብል እዩ ነቶም ትግርኛ ተዛረብቲ ማለት እዩ። እዚ ናይ ፓሲቭ ነገር ማለት እዩ፣ ወይ ድማ ናይ ኣክቲቭን ፓሲቭን ፍልልያት ማለት እዩ። ብሓፈሽኡ ግን ሓንቲ ኣብነት ክህብ እየ ቅድሚ ናብቲ ዕዮ ባዕልኻ ትሰርሖ ምእታውና። Exempel ኢለ ኣለኹ። Jag kör bilen. ኣነ ነታ ማኪና ይዝውር ኣለኹ። እታ ማኪና ብኣይ ትዝወር ኣላ እውን ክትብል ትኽእል ኢኻ፣ ኣብቲ ትግርኛ እውን ማለት እዩ። ጌጋ ኣይመስለንን ከምኡ ንክትብል። ስለዚ እንታይ ኢልና ነርና ኣንተወይ? ኤስን እቲ ኣጀንት ድማ ብዝብል av ድማ ክትጥቀመሉ ኣድላይ እዩ እንድሕር በታ ማኪና ጀሚርካ ማለት እዩ። እታ ማኪና ንዓይ ክትዝውረኒ ትኽእል እያ፣ bilen kör mig ክብል ኣይክእልን እየ። ስለዚ ለውጥታት ክገብር ኣለኒ። እቲ ለውጥታት ከዓኒ ብኤስን ኦቭን ገይረዮ ዝቕይሮ ማለት እዩ። ስለዚ bilen körs av mig ይኸውን ማለት እዩ። እታ መኪና ብኣይ ትዝወር ኣላ ማለት እዩ። ስለዚ ነዘን ኣብ ዘለዋ ሓሳባት ከዓኒ፣ ነዘን ኣብ ዘለዋ ቃላት፣ ይቕሬታ፣ ነዘን ኣብ ዘለዋ ምሉኣት ሓሳባት ናብ ፓሲቭ ክንቀይረን ኢና ማለት እዩ። ናብ ፓሲቭ ክንቀይሮ ከለና ግን እቲ ሓሳባት ብምሉእ ተቐይሩ ማለት ኣይኮነን። እቲ መልእኽቲ ሓደ እዩ፣ ግን እቲ ኣገባብ ኣጠቓቕማ ቋንቋ ግን ወይ ኣሰራርዓ ቃላት ግን ካልእ ይኸውን ማለት እዩ። Jag målar huset ቁፅሪ 1 ማለት እዩ። ንዓ ክንቀይራ ኢና። ስለዚ እንታይ ንብል? Huset ኢልና ንቕፅል። Jag kastar soporna፣ ኣነ ነቲ ጓሓፋት ጉሒፈዮም ኣለኹ፣ ወይ ነቲ ዝጓሓፍ ጓሓፍ፣ soporna ማለት ጓሓፍ ማለት እዩ። Daniel ska kopiera ett papper፣ ዳንኤል ኮፒ ክገብር እዩ ወረቐት። ስለዚ ብወረቐት ክጅምር ይኽእል እየ እውን። Hon skrev boken፣ እዚ ድማ በቲ መፅሓፍ ትጅምር፣ በታ መፅሓፍ ትጅምር ማለት እዩ። ትቕፅል ሽዑ ማለት እዩ። ኤስን እቲ ኦቭን ኣእቲኻ ከምቲ ክንሪኦ ዝፀናሕና ጌርካ ትሰርሖ ማለት እዩ። ቁፅሪ 5 እውን min mamma kör bilen፣ ኣደይ ነታ ማኪና ትዝውር ኣላ። Jag säljer huset፣ ኣነ ነቲ ገዛ ሸጦ ኣለኹ። Linda tvättar bordet፣ ሊንዳ ነቲ ጣውላ ትሓፅቦ ኣላ። Haile startar datorn፣ ሃይለ ነታ ኮምፒውተር ወይ ድማ ነታ ኮምፒውተር ይውላዕ ኣሎ። Vi läser boken፣ ንሕና መፅሓፍ ንንብብ ኣለና። Mikael tänder cigaretten፣ ሚካኤል ነታ ሽጋራ ይውላዕ ኣሎ። ስለዚ ነዚኦም ብፓሲቭ ኣገባብ ጌርና ክንቀይሮም ኢና ነቲ ኣወዳድቃ ቃላት ወይ ድማ ነቲ ኣገባብ ብኣክቲቭ ዘሎ ናብ ፓሲቭ ክንቀይሮ ኢና ማለት እዩ። ስለዚ ፅቡቅ ዕድል። ኦኬ፣ እምበኣር ናይ ሎማዓንቲ ዝነበረ ትምህርትና ብዛዕባ ኣክቲቭ ከምኡ ድማ ፓሲቭ፣ ንጡፍን ዘይንጡፋትን ዝበሃሉ ቨርባት ሎማዓንቲ ዝረኣናዮም እዚ ነይሩ። ተስፋ ገብር ተጠቂምና ክንከውን። ንገለ ሰባት ክብርትዖም ይኽእል እዩ፣ ንገለ እውን ክቐሎም ይኽእል እዩ። እዚ ወርሒ ንቡር እዩ። ግን እቲ ፅቡቅ ነገር ኩሉ ግዜ ተጠቃማይ ኣሎ፣ ሓደ ተጠቃማይ ኣሎ። በብደረጅኡ ድማ ንኩሉ ክበፅሖ ተስፋ ገብር። ኣብዚ ናይ ሎማዓንቲ ግን ተጠቂምናን ተረዲእናን ክንከውን ተስፋ እናገበርኩ፣ ኣብ ዝመፅእ ብካልእ ክሳብ ንራኸብ ሰሰናዩ።